ባባ! ባባ! ሄሴም ወደይ፣ ናይ ደሓን ዲኻ? እንታይ ኢኻ ደሊኻ? ባባ፣ እንታይ ደኣ ክብለካ ደልየ? እወ። መጽሓፍ ድየ ትገዝኣለይ ደልየ። መጽሓፍ ትገዝኣለይ? ናይ ምንታይ መጽሓፍ? ሰብ ቤት ትምህርትኹም ኣይሃቡኹም እንደ? ሂቦምና እምበር እሶም ደኣ፣ ግን ናይ ትምህርቲ ኣይኮነን እዚ። ናይ ትምህርቲ ኣይኮነን? ናይ ምንታይ ደኣ? ናይ ስነ ልቦና፣ ናይ ፍልስፍና መጽሓፍ እኮ እየ ደልየ። እንታይ ማለት እዩ ስነ ልቦና ፍልስፍና ኢልካ ዘረባ? እንታይ ማለት ዶ? ኣብ ህይወት ዘለካ ርድኢት ዘስፍሕ፣ ንዓለም በቲ ዝጸናሓካን ዝዓበኻን ልምዳዊ መገዲ ዘይኮነሲ፣ ብሓድሽ ኣገባብ ጥበብ ተስተብህር መጽሓፍ እያ። ሕጂ ግዝኣለይ። ኣንታ ቆልዓ፣ እስከ፣ እስከ፣ እስከ። እስከ ሃበ። ባባ፣ ተረኣ ትፈታተሸን ደኣ። ሴም ወደይ፣ ብጥዕናኻ ኣለኻ? ዋ፣ ኢላ ተጠራጢርካ ደኣ እሞ። ዋ፣ ስማዕ እባ፣ ናይ ጥዕና ዘለዎ ሰብ ዘረባ እኮ ኣይኮነን እዚ። ደሓን ኣለኻ? ኣነስ ደሓን እየ ኣለኹ ባባ፣ ኣይትላገጽ እንዶ። ሕጂ መጽሓፍ ጥራይ ግዝኣለይ። ሴም፣ በል ኣነሲ ብጀካ ናይ ትምህርቲ መጽሓፍ ካልእ መጽሓፍ ክገዝኣልካ ኢልካ ከይትሓስብ። ይህ ንምንታይ? ንምንታይ ኢልካ ኸኣ ትሓተኒ? ኣነ ንትምህርትኻን መንገድኻን ዘባኹረካ ነገር ዓይነይ እንዳረኣኹ ክገዝኣልካ ኢልካ ከይትሓስብ። ቅበጽ። ኣባባ በጃኻ፣ እዚ ድብለካ ኣለኹ መጽሓፍ ንትምህርቲ ዘጓናድብ ኣይኮነን። ደሓር ከኣ ኩሉ መደብ ተውጺኻሉ ወላ ሓደ ጸግም የብሉ። ሴም፣ እቲ ንዓኻ ዝሕሸካ ንስኻ ኣይትፈልጦን ኢኻ። ዝብለካ ዘለኹ ስምዓኒ። ትምህርትኻ ሰጥ ኢልካ ተመሃር። በቃ። ትምህርቲ ደኣ እመሃር እንድየ ዘለኹ። ግን ከዘናግዓንን ካልእ ፍልጠት ክውስኸኒ እኮ ግዝኣለይ ዝብለካ ዘለኹ። ኣታ ቆልዓ ዘረባ ኣቦኻ ትሰምዕ ዲኻ ኣይትሰምዕን? ኣይከውንን እዩ እንተ ኢለካ ባሳ ኣይከውንን እዩ። እወ፣ ደሓር ከኣ ክትዘናጋዕ እንተ ደሊኻ ቴሌቪዥንካ ከኣ ትርኢ እምበሪ። ንዓኹም ኢለ እንድየ ቴሌቪዥን ዘይወሃብ ሂበ ገዚኤልኩም ግዲ። ኣታ ባባ እሞ ሙሉእ መዓልቲ ቴሌቪዥን ክርኢ ክውዕል። ኣታ ቆልዓ፣ ይኣኽለካ፣ ሱቕ በል ሕጂ። ደሓን ባባ፣ ኣይተዓወት ኢልካ እምበር፣ እዛ መጽሓፍ ካብ ደምጻ ከምጽኤ ከምጽኤ። ከምዚኣ እንተ ጌርካ ሰብኣይ፣ ኣነ ኸኣ ኣንበሳ እብለካ ዝወደይ። ኪድ። ተባረክ። ኣዙ ደኣ እንታይ ትብል መጽሓፍ ኢኺ ሒዝኪ? እዚኣ ኣይተ ምኽንያ ትብል። ንኸምዚ ከማኺ ህኩያት ከኣ መነቓቕሒ ትኸውን። ኣንብብያ እስከ። ፍሉጥ ናይ ሚካል እያ ምሽ? ዋ፣ እንታይ ማለትኪ እዩ? ኣዛሚት ከይተንብብኒ ማለትኪ ድዩ? እዚ ደኣ ርዱእ። ከመይ ርዱእ? ኣንቲ ሓፍተይ፣ ከተንብቢ ክሳብ ዘይረኣኹስ ብድፍረት ኣንባቢት እያ ክብለኪ ክእልኒ። እዚኣስ ሓቅኺ ኢኺ። ኣዛሚት ከተንብብ ከላ፣ ሄሉ፣ ንዕረኣይና ክትብለኪ ነይርዋ። ጥራይ ኢልኪ። ጥራሕ ኢልኪ፣ ሎሚ ሎሚ እያ ገዲፋቶ ደኣ እምበር ኣዛሚት ካብ ኢዳ መጽሓፍ ፈልያ ኣይትፈልጥን እያ ነይራ። ኣበይ ኣላቶ እሞ እዛ ሓንጎል ደርሆ? ኢሂ፣ ኣነ ከማኺ ድየ? ከመይ ደኣኒ? ንስኺ ደኣ እሞ ደብዳቤ ተላኢኹኪ እኮ ክንዲ ሰብ ኣንብቡለይ ትብሊ። ኣንቲ ሓፍተይ፣ ንዕባ ካልእ ተለኪ ተዛረቢ እምበር፣ ብንባብ ከኣ እሞ ኣይሕመን። ከምዚ ማይ ጠምጠም እየ ዝብል። ዋይ፣ ጠምጠም ክትብልዮ ከኣ ትስርነቒ። ንፈልጦ ኣይተዛርብኒ ሓራይ። ያ ዙፍ፣ ብኸመይ ደኣ ደብዳቤኺ ሰብ እዩ ዘንብበልኪ ኢልክያ? ኣንታ፣ ጸንደን ስለ ዘይትፈልዮም የደናግርዋ እዮም። ጸጋ ጥዕናኺ ኢላ ከተንብብ እንታይ ኢላ ኢና ተንብባ? ደጋ ጥዕናኺ። ህጹጽ ክትብልከ? ሁዱድ። ኣንታ ወረ ዝገደደ፣ ወረ ዝገደደ ጨረታ ክትብልከ? ጡረታ ኢላ እያ ተንብቦ። ኣቴ፣ ተዳውን ክኽሰብ ኩሉ። መቸም ኣዛሚት ሰብ ክትጸልኢ ተጀሚርኪ፣ እውይ፣ ኣጽልኺ የውዕለና እዩ ዘብል። ሃለለ፣ እታ ናይ ኣዛሚት ባንዴሎ መርያ ትጸልመካ ምሽ? እዋ፣ ምጽላም ጥራይ። እንታይ ክስኺ? ጨረታስ ጥሮታ ኢለ እየ ዘንብቦ። እወ፣ ኣቲ ነዚ ዘረባስ ካበይ ናበይ ኢኺ ተናጥርዮ ዘለኺ? ንስኺ ናይ ብሓቂ ኣላሚት ኢኺ ጓልቲ። ኣለኹ ዶ ጓል ሓዉ ንሓንጣል? ኣለኹ ዶ ሚካል እናሃለወካ ዝቐለለሲ፣ ኣለኹ ዶ ጓል ሓዉ ንሓንጣል እንታይ ኣድለየ? እንታይ ኣድለየ ዶ? መዛረቢ ኮነና ኢለ እንድየ። ነኽለን ዶ ሪኤ ከለኺ እንታይ ኣድለየ ኢልኪ ከማን ሓቲትክኒ። ናይ መን ደኣሉ ዝኹሉ መጽሓፍቲ ዝላ? ዋ፣ ኣንታ መስፍን፣ ኣብዚ እንድሕር ኣሎ ደኣ እሞ ካብ ናተይ ምዃን ሓሊፉ ናይ መን ክኸውን ደሊኻዮ? እቲ ሓወቦኺ ገለ ናይ ሕማም ናይ ምንባብ ሓሚሙ ከይከውን። ንምንባብሲ ሕማም ኢልካዮ? ውይ፣ ኣንታ እንታይ እዩ ኩሉ ነገር ናትካ ግልብጥሽ? ስም እንዶ፣ እምበርከ፣ ክንድዚ ዝኣክል መጽሓፍትስ እንታይ እዩ ክበቁጠልኪ? እዚ ትሪኦ ዘለኻ ናይ ወርሒ ቀለበይ እዩ። ናይ ወርሒ ቀለበይ? ወይለይ፣ ነቲ ፊለ እንዳቐለድኪ ዲኺ ክትብልዕዮ? መስፍን፣ ከምቲ ኣካላትና መግቢ ዘድልዮ፣ ኣእምሮና ኸኣ መግቢ የድልዮ እዩ እኮ። መግቢ ኣእምሮ ድማ መጽሓፍ እዩ። ዋይ፣ የብያት። ኣበይ እሞ ኢልኩሞ? እዞም ዘይተንብቡ እኮ ኣብዛ ዓለም ትነብሩ ዘለኹም እዩ ዝመስለኩም። ወይለይ፣ ኣበይ ደኣ ንነብር ኣለና? ኣብ ማርስ? መስፍን፣ ዓለም ክብለካ ከለኹ እኮ ብኻልእ መንገዲ እዚ ዘለናዮ ግዜ ማለት እየ። ንስኻትኩም ድማ ነዚ ግዜ ዝጠልቦ ነገራት ዋላ ሓንቲ የብልኩምን። ኣየኖት እዮም እቶም ግዜ ዝጠልቦም ትብልዮም ዘለኻ ነገራት? እቲ ዝርዝር ደኣ ብዙሕ እንድዩ፣ ሓደ ካብኣቶም ግን መጽሓፍ ምንባብ። ከለይ፣ ከለ ግዳ፣ ክንደይ ይጉድል እዚ መጽሓፍቲ፣ ክንደይ ይጉድል እዚ? ምነገርኩኻ ነይረ፣ ተነጊረካ ግን ልብኻ ሰተት ክትብለካ እያ። ኣንቲ ካብ እዝግስ እምበር ደላላ ኢና፣ ካብ ጭል ትብል ሳንቲም ስጋብ ሚልዮናት ገንዘብ ኢና ንፈልጥ። እዚኣ እታ ሓቂ። በል፣ እዚኤን ትርእየን ዘለኻ መጽሓፍቲ 1000 እየን ወዲኤናለይ። 1000? ዋ፣ ኣንቲ ሚካል፣ ነዚ ሰልዲ መደርበይ ዲኺ ጨኒቕኪ? ዋ፣ ንመጽሓፍ መግዝኢ 1000? ዋ፣ ኣንቲ ሎሚ ኮይኑ እምበሪ፣ ዋ፣ 1000 እኮ ጽምዲ ብዕራይ እኮ እዩ ዘግዝኣካ። እሞ ርኢኻ ዶ፣ እታ ዝበልክዋ እኮ መጽያ፣ ሰንቢድካ። እዚ ዘይሰንበደኒ ደኣ እንታይ ከሰንብደኒ? ኣነ ደኣ ወደይ ሓንቲ መጽሓፍ ግዝኣለይ ኢሉኒ እንድየ ኣብየ። እሞ ተጋጊኻ፣ ወሸለ ውላድካ ኣንባባይ ኮይኑ። መስፍን፣ ከምዞም ምውላድ እምበር ምዕባይ ዘይክእሉ ኣቦታት እባ ኣይትኹን። እንታይ፣ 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 እንታይ? እስኪ፣ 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 እስኪ ድገምለይ። ከምዞም ምውላድ እምበር ምዕባይ ዘይክእሉ ኣቦታት ኣይትኹን። ሕው፣ ክንደይ ትሓስሚ፣ ክንደይ መርርቲ ዘረባኺ። ሓቂ ከማያ፣ ሸቕ እያ ተብለካ። ሸቕ ትበሉኸ ኸ? ናይ በዚ ጎኒ ኢና ሽፍጥ ኣቢለኒ። ኣዙ፣ ካብ ዘንበብክዮ መጽሓፍሲ ብጭቡጥ ከሲበሉ ትብልዮ ነጥቢ እንተሎ እስከ ንገርና። እዋ፣ ኣብ መጽሓፍ ዘሎ መኽሰብ እኮ ማእለያ፣ ማእለያ፣ ማእለያ እዩ ዘይብሉ። እሞ ካብቲ ማእለያ ዘይብሉ መኽሰብሲ እዝን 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 ኢልኪ ጥቐስልና። እሞ እዝን እዝን ኢላ እንተጠቒሳትልኪ፣ ንስኺ ኸ ንኸተንብቢ ተበግሶ ትወስዲ ዲኺ? ግድን፣ እንተሓሰብክዮ ኸ? ሓዝ በሊ። መጽሓፍን ሓኸለን ዝጓሓፍ የብሎምን። ክልቲኦም ተሓይኾም ዝወሓጡ እዮም። ኣብ ዝርዝራት ጥቕሚ መጽሓፍ ተመጺና ኸኣ፣ ሓደ፣ ፍልጠትካ የስፍሕ። ኣንቲ ሓፍተይ፣ ኩሉ መጽሓፍ ድዩ እሞ ፍልጠትካ ዘስፍሕ? ሕጂ ንኣብነት፣ ልቢ ወለድ ናይ ፍቕሪ ዛንታታትሲ፣ ካብኡስ እንታይ ፍልጠት ትኸስብ? መን እዩ? ገለ ካብኡ ብዛዕባ ፍቕሪ ንርዳእ፣ ሰባት ኣብ እምነቶም ክጸንዑን ብኣንጻሩ ድማ ሰንከልከል ክብሉን፣ ብስምዒት ተመሪሖም ንዓመታት ዝሃነጽዎ ፍቕሪ ሃዶሽዶሽ ከብልዎ እንከለዉ፣ እቲ ደራኺ ምኽንያቶም እንታይ ምዃኑ ንምሃር። እዚ ቀሊል እዩ። በየን ኣቢሉ? ዳሕራይ ኣብ ልቢ ወለድ ዘለዉ ገጸ ባህርያት ህይወት ለቢሶም ክንቀሳቐሱ፣ ክስሕቁ፣ ዕልል ክብሉ፣ ክሓርቁ፣ ክበኽዩ፣ ክድሰቱ ክትሪኦም ከለኻሲ፣ ያዕኒ ሓቂ ኮይኑ ይስምዓካ። ወባዕዴን ምስኦም ትደናገጽ። ምስኦም ትደናገጽ፣ ነብስኻ ኣብ ቦታኦም ኣቕሚጥካ ትሪኣ፣ ከይተረዳእካ ትነብዕ ወይ ከኣ ፊቕ ኢልካ ትበኪ። ኣብ ገለ ገለ ድማ፣ ሰብ ተጸሊላ ድያ ክሳብ ዝብለካ፣ መዓንጣ ከብድኻ ክሳብ ቁስል ዝብል ትስሕቕ። ዋይ! መጽሓፍ ኣንቢበስ መዓንጣይ ክሳብ ዝቖስል ከኣ ክስሕቕ ስራሕ ስኢነ። ያ በናት፣ ንሕና ንህውትት ኣለና። ምን ዘይተንብብ ሰብ፣ ያዕኒ፣ ምክታዕ ክነረድኣ ከም ዘይንኽእልሲ ንዝንጉዕ ኣለና። ዳሕራይ ሄለን ከኣ ጽንጽዋይ እያ ትፈቱ፣ ጽንጽዋይ ጽዋይ ኣላ በቃ። ጽንጽዋይ እውን እኮ እንዳዋዘየ እንዳዘናግዐ ቁም ነገር እዩ ዘስንቕ። ኣብ ኣላትኪ ኣብ ጽንጽዋይሲ ቁም ነገር ኣላ? ኣሎን ፍረኣንዎ። ሕጂ ንኣብነት ኣብታ ዛንታ ናይታ ዋኻርያ፣ ነቲ ወይኒ ምርካብ ምስ ሰኣነቶስ መጺጽ ኢላ ገዲፋቶ ትብል ዛንታስ ኣብዚኣስ እንታይ ቁም ነገር ንረክብ? ካብዚኣ እንታይ ንመሃር መሲልኪ? ሓደ ነብሰ ምቕሻሽ፣ ካልኣይ ከኣ ንዘይነርክቦን ዘይነድምዓሉን ግዜና ዘይምብኻን። ሰራሓ ሄሉ፣ እዘን ኣዋልድ ኣኽቢበን ትንፋስ ከሪአናኻ ሓቀይ? ጥራሕ ኢልካ፣ ወረባይ ክበጽሓ ከለዋስ ከኣ መመሊሰን እየን ዝበልሓ። ሄሉ በሊሕና ኣይኮናን፣ ሳላ ንባብ ነቒሕና ኢና መዓረይ። መስፍን፣ እዱብን ትኩርን ቆልዓ እንከለካሲ፣ ክንዲ ትሕግዞ ንምንታይ ኢኻ ኣንጻሩ ትኸይድ? ኣንጻሩ ትኸይድ? እንታይ ዲኻ ትብለኒ ጸኒሕካ? መጽሓፍ ግዛእለይ ተበለካ ኪድ ቲቪኻ ርአ ዶ ይበልካዮ? ኣንታ ኣነ ደኣ ካብ ደገ ደገ ዝብል ኢለ እኮ እየ። ተጋግየ ድየ? ተጋጊኻ እወ፣ ዓቢ ጌጋ ከማን። ዋ፣ እሞ ሕራይ ካብዛ ናትካ ሓንቲ መጽሓፍ ዘይወስደሉ? እዚ እሞ ናተይ እንድዩ። ክትገዝኣሉ ተደሊኻ ግን ኣብ መቐይዲ ድኳናት መጽሓፍ ትሸጥ ኣለዋኻ፣ ካብኡ ከይድካ ግዝኣሉ። ስምዒ እንዶ ግን ክሓተኪ። ከምዚ ዓይነት መጽሓፍቲ ምንባብሲ ንትምህርቱ ኣየዕንቅጾን? ኣየዕንቅጾን እዩ። ኣብ ትምህርቲ እኮ ዝተወሰነ ዓይነታት ትምህርቲ ጥራሕ እዩ ዝመሃር። ከምዚኦም ዝኣመሰሉ ተወሰኽቲ መጽሓፍቲ እንድሕር ኣንቢቡ ግን ሓፈሻዊ ፍልጠቱ ይውስኽ። ወይለይ፣ እንታይ ትብሊ ኣለኺ ጓል? እሞ ዝወደይ ደኣ በዲለ እየ። ደሓን፣ ሕጂ እንታይ ደሞ ሓሊፎ እዩ፣ ከይድካ እንዶ ግዝኣሉ። ክርስትያን እንድያ እሞ እንዳኾነት እምባ። እሂ፣ ገንዘብ ኣይሓዝካን ዲኻ? ኣነ እሞ ከሕልፈልካ፣ ደሓር ምስ ረኸብካ ዋላ ትመልሰለይ። እቲ ገንዘብ ደኣ ኣለኒ እንዶ። ግን ኣነሲ ንኸምዚ መጻሕፍቲ 100 200 ሂብካ ክትገዝእሲ፣ ዋላ ነብሰይ እኮ እዩ ዘይገብረኒ። ዋ፣ ኣንታ መስፍን። ክሳዕ ክንዱ ሕራይ ንቢራ ነይሩ ተዝኸውንከ? እንታይ ኢሉ ጓል እዚ ናህናስ ናይ ጥዕና ዝፍልዮ ኢኺ? ዋ፣ ኣብ ባራት ከይድና ኣሽሓት ክንሽሕሻሕ ንሓድር፣ ኣብ ደቅናን ገዛናን መጺእና ድማ ቆርመድመድ መድ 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 መድ። ሎሚ ሓቂ ተዛሪብካ። ንገዛኹም ጠማዓት፣ ኣብ ባራት ግን ሓራስ ለጋዕ ላም ኢኹም ትቕየሩ። እዚ እንታይ ይበሃል? እንታይ ኢና ክንብሎ ኢና? ምጽላለ ዲና ክንብሎ? ዋላ እንታይ እኮ መጸውዒ ስኢንና። እዚ እንታይ ይበሃል መሲልካ? ምስሓት መኣዝን። ምስሓት መኣዝን። ኣይሓዝኩኽን። ምስሓት መኣዝን፣ ኣንፈትካ ምጥፋእ፣ ንትነብረሉ ዘለኻ ዕላማ ዘይምፍላጥ ወይ ምዝንጋዕ ይበሃል። ንትነብረሉ ዘለኻ ዕላማ ዘይምፍላጥ ከመይ ማለት እዩ? ሕራይ፣ ንስኻ ንመን ኢልካ ኢኻ ትነብር? ዋ፣ ንመን ኢለ ክነብር ኣንደከ? እሞ ባዕልኻ እንዶ ደኣ መሊስካያ። ኣብዛ ዓለም ትነብረሉ ዘለኻ ዕላማ ንደቅኻ ኣብ ዝብጻሕ ምብጻሕ እንድሕር ኮይኑ፣ እዚ ሒዝካዮ ዘለኻ መንገዲ ትኽክል የለን። ትንሳኤ ብሓቅኺ። ኣንቲ ገለ ግን ናብ ጨናና ኣትዎ። ባዕ! ክሓተካ እንዶ መስፍኒኖ። ንደቅኻሲ ፍሩታ፣ ጸባ፣ ኬክ ሒዝካሎም ገዛ ትኣቱ ዶ? ኣቲ ግደፍና፣ ኣንቲ ፍሩታ ዝሸይጥ ሰብ ተሪኤ ከማን ዲኺ ሽዱሽተ ኣንጎሎታት ተጥውዮ ዝሃድም። ዋ! ሕራይ እስከ፣ ከምዚ ቀዳመ ሰንበት ወይ በዓላት ክኸውን ከሎ ኸ ከተማ ተዛውሮም ዶ? ፒሳ ተብልዖም ዶ? ጽማቕ ተስትዮም ዶ? ኣይስክሪም ትገዝኣሎም ዶ? ኣቲ ሚካኤል ግደፍና እንዶ፣ ዋ፣ ስቕ ኢልኪ ቁስልና እንዳቐሳቐስኪ ትጉድእና። እውይ፣ ኣንታ መስፍን፣ ንስኻ ደኣ እሞ ተወጺዕካ እንዲኻ ዘለኻ። ተወጺዕካ? ከመይ ይውጻእ? ከመይ ዶ? ኣቦነት ከየስተማቐርካዮ ደቅኻ ጎቢዞም። ንዓ እስከ ዝወደይ። ተሃዊኸ እኮ። ንዓ እንድሕር ኢለካ ዝጽውዓካ እኮ እየ ዘለኹ። ተሃዊኸ እኮ እየ እሞ ኮይነ። ትሰምዕ ደለኻ? እጽውዓካ እንድሕር ኣለኹ ክትመጽእ ጥራይ እዩ ዘለካ። ንዓ እኮ እየ ዝብለካ ዘለኹ። እንታይ እዩ እዚ? እዚስ እንታይ እዩ? ንዓ። መን እዩ ስርቂ ምሂሩካ? ዝመሃረኒ የለን። ባዕለይ ተጋግየ። ተጋግየ ጥራሕ? ዓብዪ ጌጋ እምበር፣ ካብ ጁባኻ ትሰርቕ። እዚ እኮ ንኹልኹም እዩ ተኸፊቱ። ሕማቕ መዓልቲ ውዒለ። ዝኣኽሎ ጥዒሙስ ሕማቕ መዓልቲ ውዒለ ኸኣ ይብል። ሕራይ፣ ነዚኣስ ወሰድካያ። ከማኻ ነዛ መጽሓፍ ካሊእ ሰብ ዝደልያስ እንታይ ይግበር? ብዛዕባ ነብሰይ እምበር ብዛዕባ ካልእ ሰብ ኣይሓሰብኩን። ደሓር ከኣ ባባ እዩ በዲሉኒ። ባባኻ ደኣ እንታይ ኢሎም እዮም ዝብድሉኻ? ነዛ መጽሓፍ ግዝኣለይ እንተበልክዎ ኣብዩኒ። ባባኻ ደኣ ኣገዳስነትን ጥቕሙን ናይ መጽሓፍ ኣይርድኦምን ድዩ? ዋእ፣ ከምዚ ዓይነት መጽሓፍ ኣይተንብብ፣ ኣብ ህይወትካስ ወላ ሓደ ኣይጠቕመካን እዩ፣ ትምህርትኻ ከማዛብለካ እዩ ድብለኒ። ብምንባብ ትምህርቲ ኣይመዛበልን እዩ። ትሰምዓኒ ኣለኻ? ሕጂ ናብ መደበር ፖሊስ ክንወስደካ ኢና፣ ክትከይድ ኢኻ። ዋእ፣ እንድሕር እቲ ጌጋይ ኣሚነ፣ እቲ ዝበደልኩዎ ተኣሚነ፣ እንታይ ክገብር ናብ ፖሊስ ዝኸይድ? ደሓር ከኣ እኮ ትሕቲ ዕድመ እየ። ኣሃ፣ ትሕቲ ዕድመ? ናይ ትሕቲ ዕድመ እንዳ ፖሊስ ከም ዘሎ ኣይትፈልጥን ዲኻ? ወይስ ኣነ ትሕቲ ዕድመ እየ እሞ ሕጊ ይምልከተንን ኢልካ ኢኻ እዛ መጽሓፍ እዚኣ ክትወስዳ ሓሲብካ ኔርካ? ክወስዳ ዘይሓሰብኩ፣ ንባባ ግዝኣለይ ምስ በልኩዎ እዛ መጽሓፍ ምስ ኣበየኒ፣ ኣነ ኸኣ ሽማ ኣይትርከብ ኢልካ እምበር እዛ መጽሓፍ ደልየ ኣይስእናን ኢለ ምስ ከድኩ፣ እዛ መጽሓፍ ምስ ረኣኽዋ ፈኸራይ ተዘኪራትኒ። እሞ ባባኻ ደኣ እንታይ በሉኻ? ድሕሪ እዛ መጽሓፍ ኣምጺእካ ደኣ ሰብኣይ ናይ ሰብኡት ኢሉኒ። መን እዩ ሽምካ? ሴም መስፍን። ሴም፣ ምስ ኣቦኻ ተሃላሊካስ ኣየዋጸካን እዩ። ተሃላሊካ ኢልካስ ናይ ህዝቢ ንብረት ክትዘምት? ሃበኒ ሞባይሉ። እዋእ፣ ክትነግሩለይ ዲኹም? ደሓር ካብ ኣቦኻ ኣጥፍኣኒ በጃኹም። ናይ ግድን ተራ ስለ ዘለዎ ክሰምዕ ኣለዎ። ጥራይ ቁጽሪ ሞባይሉ ሃበኒ። 07። ኣቲ ሚካል ጓለይ፣ እዚ ደኣ ዘይትደልዮ እንተኾንኪ ኣነ ዶ ክወስዶ? ምድላይ ደኣ የድልየኒ እንድዩ። ንሓላልኪ ክህበኪ ይክእልኒ። ግን ኣንቢብኪ ትመልስለይ ተኾንኪ ክለቅሐኪ። ዋእ፣ ነየን ከንብበቲ? ነዚ ኩሉ ብክንዲ ገሊኡ? ዋእ! ወይለይ፣ ንምንታይ ዲኺ ደኣ ሃብኒ ኢልክኒ ክተንብብዮ ዶ ኣይኮነን? ተወሳኺትለይ፣ ኣነ ደኣ ከመይ ገይረ ክነቦ? ንምንታይ ደኣ እሞ ደሊኽዮ? ዋእ፣ መናኸስ ሓዊ ክገብሮ። እውይ፣ ኣንቲ ማህመዳ ሃበይ። ነዚስ ነብስኺ ገይርኪ መናኸሲ ሓዊ ክትገብርዮ? እሂ፣ ወረቓቕቲ ዶ ኣይኮነን? እንታይ ድዩ? ኣንቲ ማማ ደሃብ፣ ዋላ ወረቓቕቲ ተኾነ እኮ እዚ መጽሓፍ እዩ። ኣብ ውሽጡ ብዙሕ ኣገዳሲ ፍልጠት ዝሓዘ። እንታይ ትብሊ እቲ? ወይለዴኺ ኣነ ደኣ ነቲ ኣብ ገዛና ዘሎ ናይ ደቀይ መጽሓፍቲ እናኺሰ ወዲኤዮ እንዴ። ጌጋ፣ ጌጋ ጌርኪ ማማ ደሃብ። ኣቲ ጓለይ፣ በቲ ገዛ ጻቢብለይ። እዋእ፣ እንታይ ደኣ እሞ ክገብር? መናኸሲ ሓዊ ገይረዮ። እሞ ገዛ ዘጻብበልኪ ተኾይኑ እኮ ወይ ንሰብ ምሃብክዮ፣ ወይ ድማ ንላይብረሪ ምሃብክዮ። ንሳቶም ድማ ምተጠቀምሉ ነይሮም። ዋእ፣ ለበርበሪ። እንታይ፣ መን እዩ ደኣ፣ መን ኢኸ፣ እንታይ ኢኺ ትብልኒ ደለኺ፣ ለበርበሪ ዲኺ ዝበልኪ? መን ኢኸ እዚ ለበርበሪ ትብልኒ ደለኺ ሰብኣይ? እንታይ ኢኸ ደኣ እቲ ሽሙሲ ከምዚ ናይ ጸዓዱ ኮይኑ ዝስማዓካ? ሓንፈጽ ድዩ? ሓንፈጽ። ኣንቲ ማማ ደሃበይ፣ ንላይብረሪ ዶ ሓንፈጽ ትብልዮ ዘለኺ ሕጂ? ላይብረሪ ማለተይ እኮ ቤት መጽሓፍቲ ወይ ቤት ንባብ ማለት እየ። ቤት መጽሓፍቲ ድማ ሰባት ዝደለይዎ ዓይነት መጽሓፍ ካብ ከብሒ ብሪዶም ዘንብብሉ ቤት እዩ። ዶ በቲ ዝርድኣኒ ጌርኪ ክንዲ ትዛረብንስ በቲ ዘይርድኣኒ ጌርኪ ተዛሪብክስ ሕውስውስውስውስ ኣቢልክኒ። እዚኣስ ሓቅኺ ናተይ ጌጋ እያ። ዋ፣ ስምዒ እባ። እምበኣር ከኣ መጽሓፍቲ ዝንበቦ ቤት ኣሎ እዩ። እሞ ንበዓል ኣነ ዝኸውን ዘንብቦ መጽሓፍቲ ደኣ ርከቦ ዶ ትብልዮ? መሊኡ። ኣብ ምንታይ ዓውዲ ኢኺ እሞ ትግደሲ ማማ ደሃበይ? ኣብ ምንታይ ዓውዲ ግደስ ዶ? ኣንጭዋ ጸደፈት፣ ድሙ ተዓንቀፈት ዶ ክብለኪ? ኣንቲ ሚካል ጓለይ፣ ሰብኣይ ዝሃገርክስ ኣብ ምንታይ ዓውዲ ኢኺ ትግደሲ ክትብልኒ? ኣነ ዝግደሰሉስ ንዓኺ ጠፊኡኪ ማለት ድዩ? ዋ፣ ጠፍኣኒ እዋ። በሊ፣ ኣነ ዝግደሰሉ መጽሓፍ፣ ድቃስ እብይ ከብለኒ ከሎ፣ ሕዝ መሰበልክዋ፣ ባዕ ኣቢሉ ዘደቅሰኒ። ኣጆኺ ማማ ደሃበይ፣ ኣነ ድማ ድቃስ ዘርእስታ መጽሓፍ ኣብዚ ዕዳጋ ደልየ ክረኽበልኪ እየ። በሊ ማማ ደሃበይ፣ ኣብዛ ህያው ደብል ትብል ናይ ተስፋማርያም ወልደማርያም ዝኾነት ግጥምታት ዝሓዘት መጽሓፍ ሓንቲ ግጥሚ ከንብብ ጸኒሐ። ንዓኺ ትምልከተኪ እያ። ኩሉ ናትካ ጥዑም እያ ትብል። እንታይ ኢልኪ? ኩሉ ናትካ ጥዑም። ነደይ ወላዲተይ ብዝተፈላለዩ መንቀሊታት እናሻዕ እዝክራ። ንኣብነት ትጽቢት ተበላሽዩ ኩነት እንክመራ፣ ኩሉ ናትካ ጥዑም ትብል ነበረት ንቓንዛ ንስቓይ ብኣንደበታ ኣመቂራ። ለካ እዛ ኖይሲ ኣብ መንጎ ጽሮትን እንጽርጽሮትን ሕሱም ተቐርቂራ። ኤህ፣ ውይ፣ ኤህ፣ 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 ወይ ወደይ። ደሓን ዶ ውዒልኩም? ደሓን ዲኻ ሴም ወደይ? እንታይ ደሓን ድዩ? እንታይ ደኣ? እዚ ወድኻ እዩ? እወ። ሴም ወደይ፣ ደሓን ዲኻ? ካብዚ ናይ ህዝቢ መጽሓፍቲ ክሰርቕ ተታሒዙ። እንታይ ኢኻ ትብል ዘለኻ ኣንታ? መጽሓፍ ክሰርቕ ተረኺቡ? እወ። እሞ እንታይ ደኣ ትጽበየሉ ኣለኻ? ከምዚ ጌርካ ጉዱእ ዝመስል ዘይትጭርግሞ። ኣታ! ዋ፣ ርእሰይ ክዝድነኒ እንድየ ወሊደካ። ደሓን ቆልዓ እንድዩ። ደሓር ከኣ ቆልዓ እኳ ንቤቱ እዩ ዝመስል፣ ናይ ገዝኡ እዩ ዝወስድ። እንታይ? ኣነ ፈገር ድየ? ኣይበልኩን። መጽሓፍ ግዝኣለይ ኢሉ እኳ ዘይትገዝኣሉ። ዘይኣበኽዎ፣ ሕጂ ሰልዲ ሓዝኩ ዳሕራይ መዓልቲ ክገዝኣልካ እኮ ኢለ። ባባ፣ ምሕሳው ምሽ ሓጢኣት እዩ? ብዓባኻ ዝትሕሱ። ንበና ኣንታ፣ ንዓይ ድኻ? ካብ ቀዳማይካ ዳሕራይካ ገዲዱ። ምቕባልን ምእራምን ከሎሲ እንታይ ማዕረ ክንድዚ ሓሶት? ንሱስ ሓቅኻ። ስቕ ኢልካ እቲ ውሽጥና ዘሎ ኣንነት ትምክሕቲ እንዲ ተብቲብና እንታይ ክንገብር ኢልካና ኢኻ? እንታይ እሞ በዛ ኣንነት ተኣሲርካ እንታይ ዋጋ ኣለዎ እዩ? ምርድዳእ ምትሕቑቓፍ ከሎ። ብዝኾነ እዚ ቆልዓ ክቕፈድ እዩ ዝግብኦ ነይሩ። እንተኾነ ግን ኣብ ግምት ብምእታው ንሎማዓንቲ ብመጠንቀቕታ ሓሊፍናዮ ኣለና። የቐንየልና፣ የቐንየልና በሉ እስኪ ክብረት ሃበልና፣ የቐንየልና። እዋእ። እሞ ንስኻ ኸኣ ኣይትንኣስ፣ ለብም። ሓቅኻ ልቦና ዶ ድልና ሓቅኻ ልቢ ከድልየና እዩ። ኣነ እስኪ፣ ኣነ እየ በዲለካ ዝወደይ፣ ኣነ እስኪ። ዋይ፣ ሄሉ ጓለይ ደኣ መጽሓፍ ሒዝኪ? ስእሊ ዶ ደኣ ኣልይዎ ኮይኑ እዩ? ንስኺ ከ ብኻልእ ኣዘራርባስ ኣይተንብብን ኢኺ ዲኺ ክትብልኒ ደሊኺ? ዋእ፣ ከምኡ ማለተይ ደይኮንኩስ፣ ብዛዕባ መጽሓፍ ተተላዒሉስ ስእሊ ዶ ኣለዎ እዩ ክትብሊ ስለ ዝሰምዓኪ እየ። ኣደዳ፣ ሎሚ ብሰንኪ መጽሓፍ ኣብዚ ገዛ ዘለኽና ኣንስቲ ዓጢቕክና ኣለኽን ኣርፊድክን። ኣነ ኸኣ መዕበሲ ኣፍ ተኾነኒ ኢለ ክልተ መጽሓፍቲ ገዚኤ መጺኤ። እንታይ ዝብል መጽሓፍ ደኣ ገዚእኪ? እዛ ቀዳመይቲ ጾታዊ ጸገማት ክልቲኡ ጾታን ናይ ፍወሳ ሜላን እያ ትብል። እንታይ፣ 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 እንታይ? ጾታዊ ጸገማት ክልቲኡ ጾታን ናይ ፍወሳ ሜላን። ንኽገርመኩም፣ ብዙሓት ተጻመድቲ ሰኣን መጽሓፍቲ ኣንቢቦም ጸገማቶም ብሳይንሳዊ መንገዲ ዝፈትሑ፣ ናብ ዘይተደለየ ግጭትን ፍትሕን ዝበጽሑ ብዙሓት እዮም። ኣይዋ፣ ሓደ ሓደ ግዜ ፍታሕ ኣብ መጽሓፍቲ ኣብ ጥቓና እናሃለወ፣ ሰኣን ምንባብና ንበኩር። ልክዕ ኣለኻ። ሕጂ ኸኣ ሄሉ መጽሓፍ ምግዛእ ጥራይ ዘይኮነ፣ ቁም ነገሩ፣ ትሕዝትኡ ኣንቢብኪ ክርድኣኪ ክኽእል ኣለዎ። እወ፣ ብዙሓት ሰባት ከለዉ ንዘንበብዎ ሽዑ ሽዑ ዝርስዕዎ። እቲ ምሽክላ እንታይ መሲሉኪ ኣሎ? ጠብዓን ንሽም እዩ ከንፈሮም ዝንቀሳቐስ ደኣ እምበር፣ ኣእምሮኦም፣ ሓንጎሎም፣ ሓሳቦም ኣብ ካልእ እዩ። እቲ ልክዕ ምንባብ ዝበሃል፣ እቲ ሙሉእ ሓሳብካን ኣድህቦኻን ኣብቲ ተንብቦ ዘለኻ ክኸውን ኣለዎ። ከላሚክ ሳሕ። ገለ ኸኣ ንቴሌቪዥን ወሊዓ ክተንብብ ትደሊ። ዳሕራይ እቲ ቴሌቪዥን ኣድህቦኦም ስለ ዝሰርቆም ነቲ ምንባብ ይገድፍዎ። ዋው! እዚ ትብልዎ ዘለኹም ነጥብታት ንዓይ ኣይጸልወንን። ምኽንያቱ ኣነ ከንብብ ከለኹ ጸጥታ ዘለዎ ቦታ መሪጸ፣ ኣብ ብሕት ዝበለ ቦታ ኮይነ ብስምዒት ዓይነይ ዓሚተ እየ ዘንብብ። ዓይነይ ዓሚት? ኣንቲ ሓፍተይ፣ ዓይንኺ ትዕምትዮ ተኾንኪ ደኣ ከመይ ኣቢልኪ ከተንብቢ? ዶስ ከምዞም ደረፍቲ ዓይንኺ ዓሚትኪ ክትደርፊ? ኣደዳ ኣበይ? ንስኺ ኸ ብንእሽተኺ ኣንባቢት ዶ ነይርኪ? ኣንባቢት ጥራይ ዲኺ? ኣብሎ ነይረ እምበረ። ስጋኺ። ኣደዳ ኣበይ? ብንእሽተኺ ዘንበብክያ መጽሓፍ እሞ ክሳብ ሎሚ ዘይረሳዕክያ እንተላ እስከ ንገርና። እዋይ ሄሉ ጓለይ ኣዘኪርክኒ። እዋይ ዘንብባ ዝነበርኩ መጽሓፍ እንታይ ይመስለኩም? ዓውደ ኣዋርሕ። ኣቲ ማማ ደሃይ፣ ዓውደ ኣዋርሕ ደኣ ምስ መጽሓፍቲ ዶ ትጽብጸብ እያ? ዓውደ ኣዋርሕ ሓባሪት በዓላትን ዕለታትን እያ ማማ ደሃበይ። ዋይ፣ እሞ መጽሓፍ ኣይትፈልጣን ኢኽን። ኣቲ ዓውደ ኣዋርሕ እኮ ኣብኣ ዝነበረ ምስላታት ኣብ ባይታ እኮ እዩ ዘይወድቕ። እሞ ሕጂ እቲ ምስላታት ትዝክርዮ? ምዝካር ጥራሕ ኣጸቢቐ እምበር። እንታይ ዝብሉ ነይሮም መስለክን? ኣይትመካሕ ጽባሕ ኣብዛ ርእስኻ ካሕ። ሓባእ ቁስሉ ሓባእ ፈውሱ። ሕማቕ ክጸልእ ከመዓልካ ከልእ። ውራይ ግበር ክትሕመ፣ ሙት ክትነኣድ። ወረ መሊኡ ክንደይ ክንብሎ። መሊኡ። ርኢኺ፣ ምስላታትና ልቦና ዘስንቑ እዮም ክበሃሉ ከለዉ እኮ ከምዚ ማለት እዩ። እወ፣ እታ ቀዳመይቲ ትምክሕቲ ወይ ድማ ትምክሕተኛ ወዳቒ ምዃና እያ ተብርህ። ኣይዋ፣ ወቲ ካልኣይ ከኣኒ እንድሕር ሓሚምካ ወይ ከኣ ውልቃዊ ሽግር ምስ ዘጋጥመካ እንድሕር ዘይተዛሪብካሉ ክፍታሕ ከም ዘይኽእል ዘነጽር እዩ። ብልክዕ። እታ ሳልሰይቲ ድማ ሕማቕ ሰብ ነዛ ሰላም ነዛ ከመዓልካ ናይ እግዚኣብሔር ክንሱ ንሱ ግን ናይ ውልቁ መሲልዎ ምጥቕ ኣቢልካ ሓልፍ እሞ ዕሽነቱ የርእየካ። እታ ራብዐይቲ ኸኣ ውራይ ግበር ክትሕመ እንድያ፣ ወይ ብእንጀራ ወይ ብጸብሒ ወይ ብስዋ ወይ ከኣ ከይዓደምካዮም እንድሕር ረሲዕካዮም ምንጭት የብሉኻ። እታ ሞት ክትነኣድ ከኣ ምስ መትካ፣ ኣየ ሰበይቲ፣ ኣየ ሰበይቲ፣ ከመይ ዝመሰለት ዕጥቕቲ ነይራ መስለኩም። ኣየ ሰብኣይ ወይ፣ ኣየ ሰብኣይ፣ ኣየ ጅግንነት፣ ኣየ መንፈዓት እንዳተባሃልካ ናትካን ዘይናትካን እንዳተዋሃብካ ትነኣድ። ዋ፣ ኣንቲ ሚካ፣ ዝቆልዓ ደኣ ጉድ እንዲ ገይርኒ። እንታይ ጉድታ? መጽሓፍ ምግዛእ ምስ ኣበኾስ ንህልኪ ኣብቲ ቤት ንባብ ከይዱሲ ጠንቀምቀም ክብል ተታሒዙ። እውይ ክፋእ፣ እንታይ ወሪድዎ? ንህልኪ ኣዋሪድኒ። ሕጂ ኸበይ ኣሎ? ተኣሲሩ ኣሎ ጥራይ ከይትብለኒ። ኣንቲ ከም ግቡእ ከምቲ ሕጊ ደኣ ክእሰር እዩ ዝግብኦ። ግን ደሓን እቶቲ ሓላፊ ናይቲ ቤት ንባብሲ፣ ዋ፣ ብመጠንቀቕታ ሓሊፍዋ። ርኢኻ መስፍን፣ ቆልዑ፣ ብሕልፊ ድማ ከምዚ ናይ ወድኻ ኣብ ዕድመ ኮተቴ ዘለዉ ብጥንቃቐን ብጥበብን ኣልያ የድልዮም እዩ። ኣንቲ ብነብሱ ደኣ ቁርሲ ዕድል ሂብና እምበሪ፣ ዋ፣ ናይ ገሊኦም ስድራ ደኣ ኣምላኽ ግዲ ቀጽዒ ሂብዎም ኮይኑ እቶም ደቆም ሓሸሽ ኣይብሉ ጣሕሽም ኣይብሉ። እንተ ናህና ግን በይኑ እዩ ብቻ። መስፍን፣ ቆልዓ እኮ ውጽኢት ኣተዓባብይኡ እዩ። እንታይ ማለት እዩ ውጽኢት ኣተዓባብያ? እቲ በዓል ዛብሬሉ ከኣኒሲ፣ ዋ፣ ቆልዓ እኮ ንገዚኡ ዝመስል እዩ። ንከመይ ከመይ ኢኹም ትብሉ ዘለኹም? ቆልዓ ብተኽሊ እዩ ዝምሰል። ከምዚ ተኽሊ ዓብዩ ፍረ ክህብ ምኹስኳስ ዘድልዮ፣ ማዕረ ማዕሪኡ ድማ ቆልዓ ምኹስኳስ፣ ኣለይ መለይ ምባል፣ ብሕልፊ ድማ ንዝሓቶ ሕቶታት ብግቡእ ክምለሰሉ እዩ ዘለዎ። ኣንቲ ክንደይ ሕቶታት እሞ ዘይመለስና ኣሎ። ብፍላይ ቆልዓ ከሎ እሞ እንታይ ከ ዘይሓተተና? ግድን፣ ቆልዓ እኮ ክፈልጥ እዩ ዝሓትት። ኣንቲ ሎሚ ክሓስቦ ከለኹሲ፣ ገለ ገሊኡ የስሕቐኒ፣ እቲ ገለ ገሊኡ ከኣ የሕስበኒ። ስለምንታይ እዮም ኣብቲ እዋን እቲ ከምዚ ኢሉ ሓቲቱ ኢለ ይሓስብ። እሞ ወድኻ ደኣ ተመሊሱ ዘሕስበካ ሕቶታት ሓተካ ተነይሩሲ፣ ብሪላንት እዩ ማለት እኮ እዩ። እቲ ቀደም ዶ? ኖ፣ ይህናይ ደኣ። ሓንሳብ ሰብ ከመይ ኢሉ ተፈጢሩ ብለና። ሓንሳብ፣ ዋ፣ እዛ ርእስና ስለምንታይ ኣብ ርእሲ ክሳድና ኮይና ብለና። ሓንሳብ፣ ዋ፣ ስለምንታይ ሰበይቲ ጥራይ ሰብኣይ ከ ዘይጠንስ ብለና። ክንደይ እሞ ክንብሎ ዋ። ዋ፣ ግሩም። እሞ እቲ ነጥቢ እኮ ንሱ እንታይ ኢሉ ሓቲቱ ዘይኮነ፣ ንስኻትኩም ከ እንታይ ኢልኩም መሊስኩምሉ እዩ እኮ። ኣንቲ ሚካ፣ ነዚ ደኣ እንታይ ክንምልሰሉ? ከምዚ ኢልካ ኣይሕተትን እዩ ንብሎ እምበር እዩ። ዋ፣ ሞቤሎ ደኣ እቲ ማእለያ ዘይብሉ ሕቶታቱ ንምልሰሉ ነይርካ ኢልካ ዘረባ። ዋ፣ ኣንቲ ስኺ እባ ትከዲ። ሰብኣይ ስለምንታይ ዘይጠንስ ኢሉ ሓቲትናስ፣ ዋ፣ እንታይ ኢልና ክንምልሰሉ? ንስኺ ከ እንታይ ትሓስቢ? እንታይ ኢልካ ትምልሰሉ ዶ? ሰብኣይ ዘይጠንሰሉ ምኽንያት መስርሕ ተፈጥሮ ምዃኑ፣ እንቋቑሖን ማህፀንን ኣብ ጓል ኣንስተይቲ፣ ዘርኢ ድማ ኣብ ወዲ ተባዕታይ እዩ ዝርከብ ኢልካ ትምልሰሉ። እሞ ከምዚ ኢለ ሓደ መሊሰሉሲ ይርድኦ ዶ? ኣይርድኦን ኢልካ ደምዲምካ ኣብ መደምደምታ ምብጻሕካ እኮ ኣይትሽግር። ንቆልዓ ከተረድኦ እዩ ዘለካ። ኣብ ህፃን ወፍሪ ክትገብር እዩ ዘለካ። ኣንቲ ወፍርስ በዚሕና እኳ፣ መን ደኣ ንድሕሪት መልሰና ኣሎ? እዋ፣ ሎሚ ከማን መጽሓፍ ዓዲግካሉ ተትነብር ቀንጠብጠብ ኣይምበለን። እንድዕሊ ጓለይ፣ እንግበል እስኪ ባዕልኺ እቲ ዝመስለኪ መጽሓፍ ግዝእሉ። ኢዳ ባዕልኻ ዘይትገዝኣሉ። ንኽልተ ምኽንያት። በቲ ሓደ እንታይ መጽሓፍ ከም ዘድልዮ ኣይፈልጦን እዩ። በቲ ካልኣይ ከዓ ዓንተወይ ነጊረኪ እየ። ነብሰይ ኣይገብረን። እንግለ እንግዝጊ። መስፍን፣ እንታይ እዩ 20 ናቕፋ? ብ20 ናቕፋስ መጽሓፍ? ኣቲ ስኳ በዚሑ፣ ዓቕሙ ጥራይ ግበሩ። ቀደም ባባ ኣብ ገዛና ዓርኪ ተመሃራይ፣ ማሪቆሳይ ወይኒ ምስ ሕምባሻይ፣ ዓቢዱ ዶ ትብልዎ መጽሓፍቲ የንብበልና ነይሩ። ያ ኣዛሚት፣ እሞ መጽሓፍ ምንባብ ኣብ ገዛኹም ሰረት ኣለዎ በልኒ። ብስነ ስርዓት እምበር፣ ንሕና ደድኳና ሒዝና ኣብዛ እግሩ ኢና ክብብ ንብል። ንሱ ኸኣ የንብበልና። ኣነ ዘይርስዐን መጻሕፍቲ፣ መን እዩ በደለኛ፣ ግራተይ መስክርለይ፣ ሰብ ነይሩ ዝብኢ ተቐይሩ፣ እምባ ፍራሽ፣ ወርቃሃ፣ ሕንዛን ፍቕሩ፣ ቢንያም መከረኛ መንእሰይ። ያ ሊሊ፣ እሞ ንእሽተይ ኮለኽሲ ብዙሕ መጽሓፍቲ ኢኺ ኣንቢብኪ በልኒ። ብዓቕመይ ስበ ብዙሕ እዩ ዝበሃል። ትርጉም ድማ ከም ቶም ስዌር፣ ሮሚዮን ጁልየትን፣ ዛንታ ክልተ ከተማታት፣ እቲ ብሩኽ መሬት፣ ወዘተ። ስምዑ እንዶ፣ ሎሚ ሎሚሲ ናይ ትርጉም ስራሓት ዝኾኑ መጻሕፍቲ ብብዝሒ ዶ ይሕተሙ ኣለዉ ሓቀይ? መስለኒ። እሞ ጥቕምታት ከለዎም ድዩ? ዋ፣ ተዘይብሎም ዶ ምተሓትሙ? ማዕረ እቲ መበቆላዊ ድርሰት ናይ ትርጉም ስርሓት እውን ኣገደስቲ እዮም። ምኽንያቱ እቲ ካልእ ዓለም ከኣ ከመይ ኣሎ ትፈልጦ ማለት እዩ። ኣይዋ፣ ብሕልፊ ሳይንሳዊ፣ ፍልስፍናዊ፣ ስነ ልቦናዊ ዘለዎም ትሕዝቶ ዘለዎም መጻሕፍቲ እንድሕር ኮይኖምሲ፣ ንምስፋሕ ናይ ኣእምሮኻሲ ሓገዝቲ እዮም። ንኽገርመኩም ኣባና ዘሎ ዛንታ ማእለያ የብሉን። ዛንታ ጅግንነት፣ ዛንታ ጽንዓት፣ ዛንታ ተወፋይነት፣ ዛንታ ፍቕሪ፣ ዛንታ ትጽቢት፣ ዛንታ ምስኣን። ክንደይ እሞ ክንብሎ ክንደይ። ግንሲ መጽሓፍ ኣብ ምጽሓፍ፣ ክብሪ ናይ ወረቐትን ናይ ማሕተምንሲ ንጸሓፍቲ ዘተባብዕ ኣይኮነን መስለኒ። ኣቲ እቲ ክኸውን ዘለዎ እኮ ጉዳይ ማሕተም ንጸሓፍቲ ዝምልከት ስራሕ ክኸውን ኣይነበሮን። እዚ ጉዳይ ሓተምቲ እዩ። ጸሓፋይ ክጽሕፍ ጥራሕ እዩ ዘለዎ። ሓቀይ ዶ? ኣሕተምቲ ክትብሊ ከለኽሲ ከምዞም ኣሕተምቲ ሕድሪ ማለትክን ድዩ? እወ፣ ከም ኣሕተምቲ ሕድሪ ክበዝሑ ክኽእሉ ኣለዎም። ኣረሲዕክና ኸኣ። ኣብዚ እስኪ እቲ ሓደ መጽሓፍ ሒዝክዮ ዘለኺ ክንሪኦ። እዛ ካልኣይቲ ድማ ናይ የማነ ባርያ። እዋይ። ኣቲ የማነ ባርያሲ ኩሉ ሻዕ እዩ ዝዝከር። ሕጂ ኸኣ መጽሓፍ ሓቲሞምሉ። የማነ ባርያ ኣብ ትማሊ ኮይኑ ንሎሚ ዝሓሰበ፣ ብጥበቡ ፍቕሪ ዘስተምሃረ፣ ሃገራውነት ዝሰበኸ፣ ተስፋ ዘስነቐ፣ ንጸላኢ ዝመከተ፣ ንናጽነት ዘዜመ፣ ንስድራ ስዉኣት ብጥበቡ ዝደበሰ ኣርሓ ጥበብ እዩ ነይሩ። እዚ እኳ ክውሕዶ፣ እዚ ተበግሶ እዚ ክልመድ ጥራሕ እዩ ዘለዎ። ካላም ይክሳሕ፣ ሓደ ሕብረተሰብ ነቶም ውልቃውነቶም፣ ሓዳሮም፣ ኩልንትንኦም ረሲዖም ዘገልግልዎ ከዋኽብቲ ክዝክሮም ግቡእ እዩ። ሓደ መዘክሪ ድማ መጽሓፍ እዩ። እወ፣ ብመልክዕ መጽሓፍ ታሪኾም ምስናድ ማለት ድማ ንንኣሽቱ ወለዶ ኣሰሮም ክኽተሉ ከም ዘለዎም ምትብባዕ ማለት እዩ። እውይ! እውይ፣ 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 ኣቲ በዓል ኣነስ፣ ኣቲ በዓል ኣነስ፣ እንታይ ክንበሃል ኢና ኣቲ፣ እውይ! ኣይ፣ ኣበይ? እውይ፣ ኣቲ መዘከር ይብልና፣ ዘካር ይብልና፣ በቃ ሱቕ ኢልና ምናምን ዝኾነ ህይወት ሓሊፍና። ዋ! ዋ! ኣንቲ ደዳበይ፣ ክምብል በለ እምበር ድዩ ድበሃል? ሕጂ እንታይ ዶ ማይ ሓሊፍዎ እዩ? ንስኺ ንጽል ደርፊ ውጽኢ እሞ፣ ንሕና ድማ ኩላትና ኮይና ክሊፕ ንሕግዘኪ። ኣይ፣ ኣቲ ኣብ እርጋነይ እንታይ እንታይ ኢለ ክደርፍ ጓለይ? ዋላ ኣንታ ኩሕላይ ዓይኒ ንዓኒ እናበልኪ ትደርፊ። ወይ ጉድ! ኣቲ ኣንታ ኩሕላይ ዓይኒ ንዓኒ ንዓኒ ምስ በልኮ፣ እንታይ ደሊኽኒ ተበለኒ።